ሕራይ እምበኣር፣ ጽቡቕ፣ ግርም፣ ግርም። ኣብ ዝሓለፈ ዝተፈላለዩ ሽልማታት ከም ዘለውና ጠቒስናዮም ኔርና። ንኣብነት፣ ጋባ፣ ዓካት፣ ወዘተ ካልእ እውን ኢልና ኔርና፣ ምናልባት ንርስዖ ንኸውን እንዲና። ኣብቲ ርእይቶኹም ድማ ብኸመይ እዩ ክመጽእ እምበር፣ ዓካትን ጋባን ከይበላዕናስ ዳርጋ 20 ዓመታት ዝገበርና እውን ኣለና ኢልኩም ኔርኩም። ንዓና እውን ኣዝዩ ተሰሚዑና ዘሎ። ብኸመይ ክበጽሓና እዩ ዝብል ርእይቶኹም፣ 15 ኣእዱግ ጽዒኖም ተበጊሶም ኣለዉ ናባኻትኩም ንምምጻእ። ብየን ገይሮም ክመጹ እዮም? መዓስ እዮም ክኣትዉኹም? እዚ ፍሉጥ ኣይኮነን። እሶም በጺሕና ኣለና ኢሎም ምስ ደወሉልና ጥራሕ ኢና ንረዳዳእ ማለት እዩ። እቲ ሽልማት ምስ በጽሓኩም ጥራሕ ላይክ፣ ሳብስክራይብ፣ ሸር ተደኣ ጌርኩም ምሉእ ብምሉእ ዓጊብኩም ከም ዘለኹም፣ እቲ ሽልማት ኣብ ኢድኩም በጺሑ ከም ዘሎ ክንተኣማመን ኢና። ሲነማ ሰመረ ንኺድ በሉ። ገለ ሰብ ኣሎ ንመባኣሲ ዝኸውን ምኽንያት ሃሰው ክብል ከይደቀሰ ዝሓድር። ገሊኡ ኸኣ ንመፋቐርን መቀራረብን ምስ ጎረቤቱ ገለ ጠቢቡ ይሓድር። እቲ ነግራም ፍቕርን ሰላምን እንተርእዩ ነብሱ ኣይገብረሉን እዩ ፍጹም። ቆልዑት ክጻወቱ ጸኒሖሞ ኩዕሶ መንጢልዎም ይኸይድ። ድሕሪኡ ምስ ወለዶም ክበኣስ ምዃኑ እናፈለጠ እዩ እከይ ዝገብር። ወዲ መን ኢኻ እንታ ንስኻ? ወዲ እገለ። ቀደም ኣባሓጎኻ ንስድራና ደንዲንዎም የሳቕዮም እዩ ዝነበረ። ሕጂ ኣብዚ ከባቢ ከይርእየካ። በቃ ምስ ኩሉ ይናገር። ሓደ እዋን እዩ ካብ ቅንኢ ዝዓቢ ሕማም ከም ዘየለ መቸስ ዘይፈልጦ ዝህሉ ኣይመስለንን። ካብ ቅንኢ ዝተላዕለ ሕለፍያ ዝዓይነቱ ሕሙስ ህይወት የሕልፋ። ወትሩ ኣብ ነገርን ባእስን። ሓደ ረፍዲ እታ ቀንዲ ነግራም ንመባኣሲ ዝኸውን መበገሲ ብምስኣን በቲ ኣፍ ደገ ናይታ መከራኽርታ ትም ኢላ ትመላለስ። ዳሕራይ ገዛ እትው ክትብል እንከላ ዕስለ ዝኾነ ሃመማ ዙዝ ኢሎማ ብሓባር። ሽዑ ግልብጥ ኢላ ንደገ ብምምላስ፣ ስምዒ፣ መጀመርያ ገዛኽን ኣፍ ደገኽን መጽረኺ። ብድሕሪኡ ምሳይ ምተዛረብኪ። ኣነ ብኣኺ ክዋረድ ኣይኮንኩን። ንዕሞ ጥራይ ረኣኹልኪ ሕጂ ሃመማኺ ኣለሊኺ ውሰዲ። ኣስመራ ሓብሓቢት ኩሉ ሓላል ኣዴና ሓላይ ስድራ። ካብ ማዕዶ ናብ ማዕዶ ለምለም ሜዳ ዓባይ ኣብዶ ኣስመራይ ክብል። ኣደይ ዓባይ። ዮይ! ዕድለኛ ኢኽን፣ 100 ዓመት ጌርክን ደቂ ደቂ ደቅኽን ርኢኽን። ክሳብ ሕጂ ኸኣ ገና ኣለኽን እሞ እንታይ ምበልክናና? ተሓጒሸ፣ እንታይ እሞ ደኣ ክብል? እመስገኖ ልዑል ፈጣሪ፣ ከምዚ ናተይ ዕድመ ይሃብኩም። ኣብ መበል 100 ዓመትክን ክንደይ ኣስናን ኣለክን ሕጂ? ካብ 32 ሓንቲያ ተሪፋ ይዋእያ። ስድራ ቤታ ወዲያ ንበይና ጢል ኢላ ተሪፋ። እሞ 100 ዓመት ጸምቢልክን። እታ በይና ብምትራፍ ክሳብ ሕጂ ምሳኽን ዘላ ሓንቲ ስንኽን ከ ደኣ እሞ መዓስ ይጽንብላ? ስድራ ቤታ ምስ ረኸበት። ኣስመራ ሓብሓቢት ኩሉ ሓላል ኣዴና ሓላይ ስድራ። ካብ ማዕዶ ናብ ማዕዶ ለምለም ሜዳ ዓባይ ኣብዶ ኣስመራይ ክብል። ክልተ ሰባት ኣብ ጸልማት ኮይኖም፣ ዓርከይ፣ እዛ ደሚቓ በሪሃ ዘላሲ ወርሒ ድያ ኮኾብ? ክብል ይሓቶ። ዓባይ ኮኾብ እያ። ኣይፋላን ወርሒ እያ። ኣይኮነትን እያ እምበር። ብኸምዚ እናተኸራኸሩ ከለዉ፣ ሓደ ሓላፍ መንገዲ ይመጾም። ዘከራኽሮም ዘሎ ምኽንያት ክገልጽሉ እሞ፣ ሓቀኛ ፍርዲ ንኽህቦም ኢሎም፣ ክቡር ሓው፣ ኣነ እዛ ኣብ ሰማይ በሪሃ ዘላ ወርሒ ምዃና ርግጸኛ እየ። እዛ ዓርከይ ግና ኣይኮነትን ኢሉ እዩ ዝከራኸረኒ ዘሎ እሞ፣ መስክረልና፣ ምስ በልዎ፣ ሰብ ከይህሉ የማነ ጸጋሙ ኣተኲሩ ብምጥማት፣ ኣሕዋተይ፣ ይቕሬታ ግበሩለይ፣ ኣነ ጋሻ እየ፣ ወዲ ዓዲ ኣይኮንኩን። ኢሉ መንገዱ ቀጸለ። ኣስመራ ሓብሓቢት ኩሉ ሓላል ኣዴና ሓላይ ስድራ። ካብ ማዕዶ ናብ ማዕዶ ለምለም ሜዳ ዓባይ ኣጉዶ ኣስመራይ ክብል። ሓደ ጎበዝ መንእሰይ ከዕልል ኢሉ ናብ ዝፈልጣ ኣዝያ ጽብቕቲ ጓል ከይዱ የማሲ። ዕላል መቂሩሎም ጉጅም ክበሃሃሉ ከይተፈለጦም ግዜ ከይዱ መስዩ። ምምሳይ ጥራይ ከይኣክል ከኣ ኣብኡ እንከለዉ ብርቱዕ ማይ ይሃርም። ማይ ምቁራጽ ስለ ዝኣበየ እዛ ምልክዕቲ ጎርዞ ነቲ ወዲ ሓልያትሉ፣ "በቃ በል ሮማይ፣ ሕጅስ ማይ በርቲዑ እዩ ዘሎ፣ ኣብዚ ሕደር" ኢላቶ። መንጸፍ ክተተዓራሪ ንውሽጢ ትሓልፍ። ኣነጻጺፋ ምልስ እንተበለት ወያ ወዲ ማይ ጀብጂቡ ፈጥፈጥ ክብል ጸኒሕዋ። ብስንባደ፣ "እውይ፣ ኣንታ እንታይ ደኣ ረኺቡካ ጠልቂኻ?" ምስ በለቶ፣ "ብጃማ ከምጽእ ንገዛ ከይደ ጸኒሐ" በላ። ኣስመራ ሓብሓቢት ኩሉ ሓላል ኣዴና ሓላይ ስድራ። ካብ ማዕዶ ናብ ማዕዶ ለምለም ሜዳ ዓባይ ኣጉዶ ኣስመራይ ክብል። ሓደ በዓል ጀርዲን ኣብ ጀርዲኑ ዘፍረዮ ፍረታት ኮፍ ኢሉ ይበልዕ ነበረ። ከምዚ ክገብር ብቐጻሊ ዝዕዘቦ ዝነበረ ጎረቤቱ፣ "ስለምንታይ እዩ ከምኡ ዝገብር ዘሎ?" ኢሉ ብምሕሳብ ሕቶ ከቕርበሉ ወሰነ። "ስማዕ እንዶ፣ ኮፍ ኢልካ ነዚ ፍርያት ጀርዲንካ ዝኾነ ፍረታት ካብ እትበልዖሲ፣ እንተ ትሸጦ ዶ ኣይምሓሸካን? ብድሕሪኡ ኸ ሸይጠ እንታይ ንምግባር ኢኻ ነዚ ሓሳብ ዘምጻእካዮ? ድሕሪ ምሻጥ ደኣ በቲ እትረኽቦ ኣታዊታት ንጀርዲንካ ካብዚ ዘለዎ ብዝያዳ ተስፋሕፍሖ። ሕራይ ጽቡቕ ምኽሪ እዩ። ብድሕሪኡ ኸ?" "ብድሕሪኡ ደኣ ናትካ ትካል ትኸፍት። ግርም። ብድሕሪኡ ኸ?" "ብድሕሪኡ ደኣ ኮፍ ኢልካ ትበልዕ። ኣይ ሕጅስ ኮፍ ኢለ እንድየ ዝበልዕ ዘለኹ።" ኣስመራ ሓብሓቢት ኩሉ ሓላል ኣዴና ሓላይ ስድራ። ካብ ማዕዶ ናብ ማዕዶ ለምለም ሜዳ ዓባይ ኣጉዶ ኣስመራይ ክብል። ወለዲ ኣብ ምምሃርን ምስትምሃርን ደቆም ዝለዓለ ተራ ከም ዘለዎም ብዙሕ ግዜ ክዝረብ ንሰምዕ ኢና። እቲ ሓቂ ኸኣ ከምኡ ክኸውን ዝኽእል። ሕጂ ንስኺ ኣደ እሞ ድማ ብቐጻሊ ምስ ቆልዑ እትውዕሊ ብምዃንኪ፣ ንደቅኺ ኣብ ምምእዛንን ምምሃርን እንታይ ሜላ ክትጥቀሚ? ነቶም ንምምእዛን ኢለ ዝጥቀመሎም ጸርፊ ኣብ ግምት ከየእተኹ ማለትካ ድዩ? ኣስመራ ሓብሓቢት ኩሉ ሓላል ኣዴና ሓላይ ስድራ። ካብ ማዕዶ ናብ ማዕዶ ለምለም ሜዳ ዓባይ ኣጉዶ ኣስመራይ ክብል። ምርሳዕ መቸስ ካብ ሰብ ናብ ሰብ ደኣ ይፈላለ እምበር፣ ዘይርስዕ ሰብ ኣሎ ክበሃል ኣይከኣልን እዩ። ሓደ ኣቦ እዮም። ብዝሒ ደቆምን በጺሖሞ ዘለዉ ደረጃ ትምህርትን ፍጹም ይዝክርዎ ኣይነበሩን። "ስም ናይቲ በኹሪ ወድኹም መን እዩ?" ተባሂሎም እንተ ደኣ ተሓቲቶም፣ "ናይቲ በኹሪ? ብርሃነ፣ እዚኣ ለታይ፣ ኣንታ ፍትው ዝብል ኣፍ እኮ እዩ።" ሓደ ድሕሪ ሓደ እናጠቐሰ ንኹሎም ይበጽሖም። በዓልቲ ቤቶም ዓይኖም እየን ዝበሃላ ዝነበራ። "ኣቦ፣ ስም በዓልቲ ቤትኩም በልዋ ጽሕፉና" ምስ ተባህሉ፣ "እዛ በዓልቲ እንዳይ? ንሳ ደኣ፣ እዛ ጽንሓኒ፣ ጽንሓኒ ደኣ፣ እዛ እዝኖም፣ እዝኖም እያ ስማ። እባ፣ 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 ዓይኖም ዝብል ኣፍ እዩ።" ኣስመራ ሓብሓቢት ኩሉ ሓላል ኣዴና ሓላይ ስድራ። ካብ ማዕዶ ናብ ማዕዶ ለምለም ሜዳ ዓባይ ኣጉዶ ኣስመራይ ክብል። ኣብ መገሻ ኣብ ጉዕዞ ዝነበረ ሰብኣይ እዩ። ንእግረ መገዱ ብብዝሒ ሰባት ተኣኪቦም ረኣየ እሞ፣ "ናይ ደሓን ድዮም ደኣ እዞም ህዝቢ ክንድዚ ተኣኪቦም ዝደፋፍኡ ዘለዉ?" ኢሉ ኩነታት ክጣየቕ ኣላጊሱ ተጸንበሮም። ኩነታቶም ንምፍላጥ፣ "ደሓን ዲኹም?" ኢሉ ተወከሶም። ንሳቶም ከኣ፣ "ደሓን ኢና፣ ሰይቲ እከለ እያ ሓሪሳ" በልዎ። "ግርም" ኢሉ መንገዱ ቀጸለ። ካልእ መዓልቲ በቲ ቦታ እናሓለፈ እውን ከምኡ ብዙሓት ሰባት ተኣኪቦም ጸንሕዎ። ሕጂ እውን "እንታይ እዮም ኮይኖም ሎምኸ?" ክብል ሓተተ። ንሳቶም ከኣ፣ "ናይ ደሓን እዮም፣ እቲ ኣብ ዝሓለፈ ተወሊዱ ዝበልናካ ይጥመቕ ኣሎ" በልዎ። "ግርም" ኢሉ ጉዕዞኡ ቀጸለ። ንሳልሳይ ግዜኡ ክሓልፍ ከሎ፣ ሕጂ እውን ሰባት ተኣኪቦም ረኣየ። "ሕጂ ኸ እንታይ እዮም ኮይኖም ተኣኪቦም?" በለ። "ሎሚ ደኣ እቲ ተወሊዱ ተጠሚቑ ዝበልናካ ቆልዓ ሞይቱ እዩ። ብቐደሙ እንዶ ግዳ ክንክን በዚሕዎ" በሎም። ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሼር ከኣ ብዘይ ቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና። ንዘበነ ኮሮና ቫይረስ ኣብቲ ጥዑም መድረኽ ኮይንና ነዘንትወሉ ይግበረና ልዑል ፈጣሪ። ወደሓንኩም።